መዓልትኻ ብህውከትን ብጭንቀትን ድዩ ዝጅምር? ንንግሆ ዝተዓወተላ ሰብ ንመዓልቱ ይገዝኣ ከም ዝበሃል፣ ንግሆ ንመዓልትኻ ትመርሐሉ መሪሕ እዩ። ከመይ ጌርካ ከም ትጅምሮ ድማ ናብ ዓወት ወይ ናብ ውጥረት ከም እትጓዓዝ ይውስኖ። ስለዚ ሎሚ ህይወትካ ፍጹም ዝቕይሩ ሽዱሽተ ሓያላት ናይ ንግሆ ልማዳት ክነግረካ እየ። ብፍላይ እታ ናይ መወዳእታ ነጥቢ ህይወትካ ፍጹም ክትቕይሮ እያ። ሰላም፣ እዚ ቻናል ስነ ልቦና እዩ። እዚ መደብ ዘሰናድአልኩም ድማ ኣነ ሓፍትኩም ሊድያ እየ። ነዚ ቻናል ሓድሽ እንተኾይንኩም ሰብስክራይብ ግበሩ። ቀዳማይ፣ ቀልጢፍካ ምትንሳእ። መብዛሕትኦም ዕዉታት ሰባት ካብ ሰዓት 5 ክሳብ 6 ናይ ንግሆ ይትንስኡ። እዚ ግዜ እዚ ዓለም ገና ከይተበራበረት፣ ጸጥታ ዝሰፈነሉን ንርእስኻ ግዜ ትረኽበሉን እዩ። ቀልጢፍካ ምትሳእ መዓልትኻ ብውጥረት ዘይኮነስ ብህድኣት ክትጅምር ይሕግዘካ። ቀልጢፍካ ምትሳእ ወጋሕታ ዝተረፈ ሰዓታት መዓልትኻ እትውስነሉ፣ ንነብስኻ ትመልከሉ ወርቃዊ ሰዓት እዩ። ንግሆ ምስ ተሳእኻ እቲ ቀዳማይ ትገጥሞ ውግእ ምስቲ ደቂቕ እኳ ክውስኽ ዝብል ናይ ድቃስ ስምዒት እዩ። ነቲ ድቃስ ስዒርካ፣ ነቲ ናይ ኣላርም ድምጺ ሰሚዕካ ብቕጽበት ክትስእ ከለኻ፣ ንነብስኻ ሎሚ ሓለቓይ ኣነ እየ ዝብል መልእኽቲ ትሰደላ ኣለኻ። እዚ ቀዳማይ ዓወት እዚ ንመዓልታዊ ብድሆታት ብትብዓት ክትገጥሞም ዘኽእል ስነ ኣእምሮኣዊ ሓይሊ ይህበካ። ዓለም ገና ከይተበራበረት፣ ስልኪ ከይተደወለ፣ ጫውጫውታ ከይጀመረ፣ ንግሆ ዘሎ ጸጥታ መወዳድርቲ የብሉን። እዚ እዋን እዚ ኣእምሮኻ ካብ ትማሊ ዘምለጦም ሓሳባት ተገላጊሉ፣ ከም ሓድሽ ወረቐት ጽሩይ ዝኾነሉ ግዜ እዩ። እቲ ኣብዚ እዋን እዚ ዝስምዐካ ናይ ውሽጢ ሰላም ንውሳነታትካ ቅኑዕን ሚዛናውን ይገብሮ። ኣብ ግዜ ወጋሕታ ዘሎ ኣየር ካብ ዝኾነ ግዜ ንላዕሊ ንጹህን ብኦክስጅን ዝሃብተመን እዩ። ጸሓይ ክትበርቕ ከላ ምርኣይ ብተፈጥሮኣዊ መንገዲ ንሰውነትካ ተስእ ዝብል ሆርሞናት ከም ዝፍልፍል ይገብር። ንግሆ ክትስእ ከለኻ ንመዓልትኻ ትመርሓ እምበር መዓልትኻ ኣይትመርሐካን እያ። ዘንጊዖም ዝትስኡ ሰባት መዓልቶም ብህውከትን ብውጥረትን እዮም ዝጅምርዎ። ይጓየዩ፣ ቁርሲ ብህውከት ይበልዑ። እዚ ድማ ሙሉእ መዓልቲ ህዉኻት ከም ዝኾኑ ይገብሮም። ቀልጢፍካ ክትስእ ከለኻ ግን መዓልትኻ ብኸመይ ክትውዕል ከም እትደሊ ንስኻ ኢኻ ትውስን። ናይ መልእኽቲ ኣላርም ድምጺ ምስ ሰማዕካ ክሳብ ሓሙሽተ ጥራይ ቁጸር። ሓሙሽተ፣ ኣርባዕተ፣ ሰለስተ፣ ክልተ፣ ሓደ ቁጸር እሞ ቅጽበት ካብ ዓራትካ ተስእ። ኣእምሮኻ ምኽንያታት ከይደርደረልካ ቀድሞ። ምኽንያት ይሃሊኻ። ንግሆ ክትስእ ከለኻ እትገብሮ ዘሐጉሰካ ነገር ይሃሊኻ። ንኣብነት ጥዑም ቡን ምስታይ፣ መጽሓፍ ምንባብ ወይ ምስትንታን። ቀልጢፍካ ምትሳእ ንጥዕናኻ ጥራይ ዘይኮነስ ንመንነትካ እዩ ዝቕይሮ። ንንግሆ ዝተዓወተላ ሰብ ንመዓልቱ ይገዝኣ ዝብል ምስላ ኣሎ። ንስኻኸ ጽባሕ ንግሆ መዓልትኻ ክትገዝኣ ድሉው ዲኻ? ካልኣይ፣ ጸሎት ወይ ምስትንታን። ንግሆ ንኣእምሮኻ ብሰላምን ብመንፈሳዊ ሓይሊ ምምላእ ዓቢ ረብሓ ኣለዎ። ጸሎት ወይ ምስትንታን ካብ ጭንቀት የርሕቐካ፣ ንኣእምሮኻ ትኩር ክኸውን ይሕግዞ፣ ከምኡ እውን ንመዓልታዊ ጸገማት ብትዕግስቲ ክትገጥሞም ሓይሊ ይህበካ። ጸሎት ወይ ምስትንታን ንነብስኻን ንኣእምሮኻን ትምግበሉ ናይ ንግሆ ቁርሲ እዩ። ኣካላትካ ምንቅስቓስ ከም ዘድልዮ፣ ውሽጣዊ መንፈስካ ድማ ጸጥታን ምስቲ ልዑል ሓይሊ ፈጣሪ ምርካብን የድልዮ። መዓልትኻ ብጸሎት ወይ ብምስትንታን ክትጅምር ከለኻ፣ ኣነ በይነይ ኣይኮንኩን ዝብል ዓቢ መንፈሳዊ ሓይሊ ትረክብ። ጸሎት ምስቲ ኩሉ ዝኽእል ፈጣሪ እትገብሮ ናይ ምስጢር ዕላል እዩ። እዚ ድማ ካብቲ ኩሉ ነገር ባዕለይ ክጾሮ ኣለኒ ዝብል ናይ ጭንቀት ጾር የገላግለካ። ምስትንታን ድማ ነቲ ብኣሽሓት ዝቑጸር ሓሳባት ዝናወጽ ኣእምሮኻ ኣብቲ ሕጂ ዘሎ ግዜ ንክእከብን ንክሃድእን ይገብሮ። ኣእምሮና ከም ሓደ ዝተሓዋወሰን ዝረስሐን ማይ ክኸውን ይኽእል እዩ። ንግሆ ጸጥ ኢልካ ክትጽሊ ወይ ክተስተንትን ከለኻ ግን ኣእምሮኻ ይጸሪ። እቲ ንግሆ እትረኽቦ ህድኣት ምልእቲ መዓልቲ ንዘጋጥሙኻ ጸገማት ብዝያዳ ብንጹር ኣእምሮ ክትርእዮም ውሳነታት ክትህበሉን የኽእለካ። እቶም ንግሆ ግዜ ወሲዶም ዝጽልዩ ሰባት ብቐሊሉ ኣይናወጹን። ኣብ ስራሕ ጸገም እንተጋጠመ ወይ ሰባት ብሕማቕ ቃላት እንተተዛረቦም፣ እቲ ንግሆ ዘጥረይዎ ውሽጣዊ ሰላም ከም ዕርዲ ኮይኑ ይከላኸለሎም። ብሃወኽ ኣይምለሱን። ኣብ ክንዲ ብሕርቃን ዝምልሱ ብትዕግስቲ ይሓልፍዎ። ጸሎት ምስ ፈጣሪ እትዛረበሉ መንገዲ ክኸውን ከሎ፣ ምስትንታን ድማ ፈጣሪ ንዓኻ ዝዛረበሉ ጸጥታ እዩ። እዚ ልማድ እዚ ንኣእምሮኻ ካብ ጫውጫውታ ናብ ሰላም ይቕይሮ። ንግሆ ንኣእምሮኻ ብሰላም ተሃኒጽካዮ፣ ዓለም ንዓኻ ክትስዕረካ ኣይትኽእልን እያ። ሳልሳይ፣ ምስጋና ምልማድ። ኣብ ክንዲ ብዛዕባ ዘይብልካ ነገር ወይ ጸገማትካ ምሕሳብ፣ ንዘለዉኻ ሰለስተ ነገራት ንኣምላኽካ ኣመስግን። ሎሚ ጥዕና ስለ ዘለኒ የመስግን፣ ወይ ሰላም ስለ ዝሓደርኩ የመስግን ምባል ንኣተሓሳስባኻ ካብ ኣሉታዊ ናብ ኣወንታዊ ይቕይሮ። ምስጋና ማለት ዘለካ ነገር ኣለሊኻ እኹል እዩ ምባል ጥራይ ዘይኮነስ፣ ንህይወትካ ብሓድሽ መነጽር ክትሪኣ ምጅማር ማለት እዩ። እዚ ልማድ እዚ ካብቶም ዝቐለሉ ግን ድማ ብርቱዕ ለውጢ ዘምጽኡ ናይ ኣእምሮ ስልጠናታት ሓደ እዩ። ኣእምሮና ብተፈጥሮኡ ንጸገማት፣ ንጉድለታትን ንስግኣታት ንምልላይ ዝተዳለወ እዩ። እዚ ንምክልኻል ተባሂሉ ዝመጸ ስምዒት እዩ። ምስጋና ግን ነዚ ባህርያዊ ኣንፈት ኣእምሮና ብሓይሊ ይቕይሮ። ንግሆ ተሲእኻ ምስጋና ክትጅምር ከለኻ፣ ንኣእምሮኻ ሎሚ ጽቡቕ ነገር ጥራይ ድለ ዝብል ትእዛዝ ትህቦ ኣለኻ። እዚ ድማ ምልእቲ መዓልቲ ሕማቕ ነገር ጥራይ ኣብ ክንዲ ምርኣይ፣ ዕድላትን ጽቡቕ ኣጋጣሚታትን ክትረክብ ይሕግዘካ። ሓደ ሰብ ብልቡ እናመስገነ ክጭነቕ ወይ ክቐንእ ኣይኽእልን እዩ። እዞም ክልተ ስምዒታት ምስጋናን ጭንቀትን ብሓንሳብ ኣብ ሓደ ኣእምሮ ክነብሩ ኣይኽእሉን። ብዛዕባ ዘለካ ነገር ምስጋና ክትሰምዕ ከለኻ እቲ ዝየብለይን እቲ ኣይተዓወትኩን ዝብል ናይ ውድድርን ናይ ሕሰምን ስምዒት ይጠፍእ። መብዛሕትኦም ሰባት ምስጋና ንዓበይቲ ነገራት ጥራይ ዝግበር ይመስሎም። ንኣብነት ስራሕ ምርካብ፣ መርዓ፣ ሓዱሽ መኪና ምግዛእ። እቲ ናይ ምስጋና ሓይሊ ግን ኣብቶም ንኣሽቱ ነገራት እዩ ዘሎ። ሎሚ ብሰላም ስለ ዝተሳእኹ የመስግን። እቲ ዝሰትዮ ዘለኹ ቡን ጥዑም ስለ ዝኾነ የመስግን። ከም ድላየይ ክተንፍስ ስለ ዝኽእል የመስግን። እዚኦም ንኣሽቱ ይመስሉ ይኾኑ፣ ግን ንኣሽቱ ጸጋታትካ ክተመስግን እንተለኻ ኣምላኽ ዝዓበየ ጸጋታት ክትቕበል የዳልወልካ። ደብተር ምስጋና። ንግሆ ምስ ተሳእኻ ሰለስተ ነገራት ትጽሕፈሉ ንእሽቶ ደብተር ይሃሊኻ። መጽሓፍ ካብ ምሕሳብ ንላዕሊ ኣብ ኣእምሮኻ ይሰርጽ። ስለምንታይ ግለጽ። ስለ ጥዕና የመስግን ጥራይ ኣብ ክንዲ ምባል ስለ ጥዕና የመስግን፣ ምኽንያቱ ሎሚ ብእግረይ ክኸይድን ስራሕ ሰሪሐ ንስድራ ቤትን ክሕግዝ ስለ ዘኽእለኒ በል። እቲ ስለምንታይ ምስ ትውስኸሉ እቲ ምስጋና ዝያዳ ስምዒታዊ ሓይሊ ይረክብ። ኣብ ግዜ ጸገም ኣመስግን። እዚ እቲ ዝኸበደ ግን ድማ ዝሓየለ ደረጃ ምስጋና እዩ። ጸገም ምስ ዘጋጥመካ ካብ ጸገም እዚ እንታይ ትምህርቲ ትረክብ ኣለኹ ኢልካ ኣመስግን። ምስጋና ማለት ንሓቂ ምቕያር ዘይኮነስ ንሓቂ ትርእየሉ መንገዲ ምቕያር እዩ። ኣብ ክንዲ እቲ ዝጎደለካ ዕንቅፋት ትርኢ፣ እቲ ዘለካ መሳልል ክትርኢ ይሕግዘካ። ሎሚ ንግሆ ነቶም ዘለዉኻ ሰለስተ ነገራት ኣለልዮም እሞ ህይወትካ ክትቕይር ክትርኢ ኢኻ። ራብዓይ፣ ካብ ስልኪ ርሓቕ። መብዛሕትኦም ሰባት ምስ ተስኡ ቀዳማይ ዝገብርዎ ስልኪ ምርኣይ እዩ፣ ሶሻል ሚድያ ወይ ዜና። እዚ ንኣእምሮኻ ገና ከይተበራበረ ብጭንቀትን ብናይ ካልኦት ሰባት ሓሳባትን ከም ዝመልእ ይገብሮ። ንመጀመርያ 30 60 ደቂቕ ስልኪ ከይተንከፍካ ንርእስኻ ጥራይ ሃባ። እዚ ትኹረትካ ንኽውስኽ ይገብር። ንግሆ ተሲእኻ ስልኪ ምርኣይ ንነብስኻ ብፍቓድካ ኣብ ትሕቲ ቁጽጽር ካልኦት ሰባትን ትካላትን ከም ምእታው እዩ። እዚ ልማድ እዚ ሓደ ካብቶም ንጥዕናናን ኣእምሮናን ዝቐትሉ ዓበይቲ ጸላእቲ እዮም። ስልኪ ምርኣይ ማለት ንዓለም እንታይ ክገብረልኩም ትደልዩ ኢልካ ምሕታት ማለት እዩ። መልእኽቲ ትምልስ፣ ፖስት ትርኢ፣ ንኻልኦት ትምልስ፣ እዚ ድማ ድኹም ይገብረካ። ስልኪ ዘይምርኣይ ግን ሎሚ እንታይ ክዓምም እየ ኢልካ ንነብስኻ ክትሓትት ዕድል ይህበካ። መዓልትኻ ብናይ ሰባት ድሌት ዘይኮነስ ብናይ ገዛእ ርእስኻ ዕላማ ክትጅምር ይሕግዘካ። ስልኪ ምርኣይ ንኣእምሮና ቀሊልን ቅጽበታውን ሓጎስ ይህቦ። እዚ ድማ ንኣእምሮና ሰነፍ ይገብሮ። ንግሆ ስልኪ ርኢኻ እንተጀሚርካ ድሕሪኡ ዘለዉ ከበድቲ ስራሕቲ ከም ምንባብ ወይ ስራሕ ምስልቻው ክፈጥረልኩም እዩ። ምኽንያቱ ኣእምሮኻ ነቲ ቀሊል ሓጎስ ስልኪ ስለ ዝለመዶ። ስልክኻ ኣብ ጥቓ ዓራት ከይተቕምጦ፣ ኣብ ካልእ ክፍሊ ወይ ካብ ዓራትካ ርሕቕ ዝበለ ቦታ ግደፎ። እቲ ርሕቀት ንኸይተልዕሎ ሓይሊ ይኾነካ። ናይ ነጻነት ዞባ ፍጠር። ንመጀመርያ 60 ደቂቕ ስልኪ ኣይትንክፍን እየ ዝብል ጽኑዕ መትከል ይሃሊኻ። ነቲ ግዜ እቲ ንጸሎት፣ ንስፖርት ወይ ንጥዑም ቁርሲ ተጠቐመሉ። ስልክኻ መሳርሒኻ እምበር ጎይታኻ ክኸውን ኣይትፍቀድ። ንግሆ ንስልክኻ ዓጺኻ ንነብስኻ ክትኸፍታ ከለኻ ንውዕሎኻ ጥራይ ዘይኮነስ ንመጻኢ ህይወትካ ኢኻ ትውንኖ። እቲ ቅድሚ ስልኪ ዝነበረ ጸጥታ እዩ ናይ ሓቂ ሓይሊ ዝህበካ። ሓምሻይ፣ እቲ ዝኸበደ ስራሕ ቀድም። ኣብቲ ናይ ስራሕ መደብካ ካብ ኩሉ ዝኸበደካ ወይ ክትሰርሖ ዘፍርሐካ ስራሕ ንግሆ ብቐዳምነት ጀምሮ። ንግሆ ሓይልኻን ትኹረትካን ኣብ ጥርዙ ስለ ዝርከብ ነቲ ዝኸበደ ነገር ምስ ኣወገድካዮ ምልእቲ መዓልቲ ቀሊልን ዓወት ዝስምዓካን ኮይኑ ክትውዕል ኢኻ። ክትሰርሖ ዘለካ ሓደ ከቢድ ስራሕ እናሃለወ ንኣሽቱ ስራሕቲ ክትሰርሕ እንተውዒልካ እቲ ዓቢ ስራሕ ከም ጽላሎት ኮይኑ ይስዕበካ። ክትዘናጋዕ ከለኻ ይዝከረካ፣ ቡን ክትሰቲ ከለኻ ይረኣየካ። እዚ ድማ ብዘይፍላጥ ሓይልኻ ይውሕጦ እዩ። ነቲ ስራሕ ቀዲምካ ምስ ትውድኦ ግን ካብቲ ስነ ኣእምሮኣዊ ጾር ሓራ ትኾን። መብዛሕትኦም ሰባት ጸኒሐ ክሰርሖ እየ እናበሉ ንኸበድቲ ስራሕቲ የደናጉይዎም። እዚ ምድንጓይ እዚ ድማ ናይ ጭንቀት ምንጪ እዩ። ኣብ ውሽጢ ሓጺር ግዜ ካብቶም ከባቢኻ ዘለዉ ሰባት ብዕጽፊ ዝያዳ ውጽኢታዊ ክትኸውን ኢኻ። ዓወት ማለት ብዙሕ ስራሕ ምስራሕ ዘይኮነስ ነቲ ክስራሕ ዘለዎ ቀንዲ ነገር ኣብ ግዜኡ ምስራሕ ማለት እዩ። ሻድሻይ፣ ኣውንታዊ ቃላት ንርእስኻ ተዛረብ። ኣብ መስትያት ብምጥማት ወይ ብልብኻ ሎሚ ንፉዕ ክኸውን እየ፣ ብድሆታት ናይ ምስጋር ዓቕሚ ኣለኒ፣ ንዝመጸኒ ጸገም ክፈትሕ ድሉው እየ ዝኣመሰሉ ቃላት ተዛረብ። እዚ ንውሽጣዊ እምነትካ ይሃንጾ። ቃላት ድምጺ ጥራይ ዘይኮኑስ ንህይወትካ ዝሃንጹ ወይ ዘፍርሱ ናይ ኣእምሮ ኣእማን እዮም። ንግሆ ተሲእኻ ንርእስኻ እትነግራ ዛንታ ምልእቲ መዓልቲ ንእትገብሮም ስጉምትታትን ንዝስምዓካ ስምዒትን ይውስኖ። ኣነ ዝብሉ ክልተ ቃላት ንኣእምሮኻ ዝወሃቡ ዝለዓሉ ትእዛዛት እዮም። ድሕሪ ኣነ እትውስኾ ቃል መንነትካ ይገልጾ። ኣነ ድኹም እየ እንተኢልካ ኣእምሮኻ ድኹም ንኽትኸውን ምኽንያታት ይደሊ። ኣነ ሓያል እየ እንተኢልካ ግን ኣእምሮኻ ነቲ ውሽጥኻ ዘሎ ተሓቢኡ ዘሎ ሓይሊ ንኽፍልፍል ይገብሮ። እዚ ልማድ እዚ መንነትካ ካብቲ ሰባት ዝሃቡኻ ትርጉም ናብቲ ንስኻ ክትኾኖ ትደሊ መንነት ይቕይሮ። ኣእምሮና ከም ግራት እዩ። እቲ ንግሆ ትዛረቦ ኣውንታዊ ቃል ድማ ከም ዘርኢ እዩ። ንነዊሕ እዋን ኣነ ኣይኽእልን እየ፣ ዕድል የብለይን ዝብሉ ኣሉታዊ ዘርእታት ክንዘርእ ስለ ዝጸናሕና፣ ሕጂ ብሓይልን ብምድጋምን ነቲ ኣተሓሳስባና ዳግም ክንጽሕፎ ኣለና። ነዞም ቃላት እዚኦም ብተደጋጋሚ ክትዛረቦም ከለኻ፣ ኣእምሮኻ ከም ሓቂ ተቐቢሉ ኣብ ግብሪ ክትግብሮም ይጅምር። ኣብ መስትያት ጠሚትካ ንርእስኻ ኣወንታዊ ቃላት ምዝራብ ፍሉይ ስነ ኣእምሮኣዊ ሓይሊ ኣለዎ። ምስቲ ንሓቂ መንነትካ ዓይኒ ንዓይኒ ትተኣማመን ኣለኻ ማለት እዩ። ነቲ ኣብ መስትያት ዘሎ ሰብ ኣነ ይኣምነካ እየ፣ ንስኻ ክቡር ኢኻ ክትብሎ ከለኻ እቲ ውሽጣዊ ስምዒትካ ይሕደስ፣ ብርትዐ ድማ ይስምዐካ። እዚ ንበይንኻ ምዃንካ ዘይኮነስ ምስ ዓቢ ዓሚቕ ዘለዎ ንስኻ ትተዓረቕ ኣለኻ። ዓለም ብቐጻሊ ኣይትኽእልን ኢኻ፣ ትሑት ኢኻ ዝብል መልእኽትታት ትሰደልና እያ። ንግሆ ንርእስኻ ብኣወንታዊ ቃላት እንተሃኒጽካያ ግን ሰባት ሕማቕ ነገር እንተተዛረቡኻ ወይ ውድቀት እንተኣጋጠመካ እቲ ንግሆ ዝተዛረብካዮ ኣነ ሰዓሪ እየ ዝብል ቃል ካብቲ ስምዒታዊ ምዝባዕ ይከላኸለልካ። ብሕጂ ተዛረብ፣ ሓያል ክኸውን እየ ኣብ ክንዲ ምባል ኣነ ሓያል እየ በል። ኣእምሮኻ ሕጂ ኮይኑ ንክቕበሎ ይሕግዞ። ስምዒት ወስኸሉ። ቃላት ጥራይ ኣይኹኑ። እቲ ሓይሊ፣ እቲ ፍቕሪ፣ እቲ ዓወት ከም ዘለካ ኮይኑ ክስምዐካ ይግባእ። ስምዒት ዘይብሉ ቃል ከም ነዳዲ ዘይብሉ መኪና እዩ። ኩሉ መዓልታዊ ድገሞ። ንሓንቲ መዓልቲ ጥራይ ጌርካ ኣይትሕደጎ። ከምቲ ኣካላትካ ንምህናጽ መዓልታዊ ስፖርት ዘድልየካ፣ ንኣእምሮኻ ንምህናጽ ድማ መዓልታዊ ቃላት የድልይዎ። ንኣብነት፣ ኣነ ሎሚ ንዝመጸኒ ጸገም ክስዕር ዓቕሚ ኣለኒ። ኣነ ፍቕርን ክብረትን ዝግበአኒ ክቡር ሰብ እየ። ኣእምሮይ ንጹር እዩ፣ ውሳነታተይ ድማ ቅኑዓት እዮም። ሎሚ ንዓይ ናይ ዓወት መዓልቲ እያ። ልሳንካ መሪሕ ህይወትካ እያ። ንግሆ ንርእስኻ ትነግራ ቃል መጻኢኻ ይቐርጾ። ንርእስኻ ዝበለጸ ዓርኪ ኩን እምበር ዝኸፍአ ጸላኢ ኣይትኹን። ሎሚ ንግሆ ነቲ ኣብ መስትያት ዘሎ ጅግና እንታይ ክትብሎ ኢኻ? እዞም ኩሎም ልማዳት ሓንሳብ ክትጅምርዎም ከቢድ ክኾን ይኽእል እዩ። ስለዚ ብሓደ ወይ ብኽልተ ጀሚርካ ቀስ እናበልካ ኩሎም ክትለማመዶም ፈትን። ልምዲ ንምዃን እንተወሓደ ን21 መዓልትታት ብተኸታታሊ ክትገብሮም ኣለካ። ንሎሚ ዘዳለኹልኩም መደብ እዚ ይመስል። ኣብ ዝቕጽል ቪድዮ ብኻልእ ኣገዳሲ ኣርእስቲ ክሳብ ንራኸብ ሰላም ጽንሑ።